ሰላም ክቡራትን ክቡራንን ተኸታተልትና ከመይ ትቕንዩ ንእትህቡና ዘለኹም ድጋፍ ኣዚና ንመስግን ሕጂ እውን ሳብስክራይብ ዘይገበርኩም ሳብስክራይብ ክትገብሩ ንዕድመኩም ናይ ሎሚ ትሕዝቶና ንስኻ ኢኻ ትመርሓና ዝብል ኣርእስቲ ዘለዎ ጽሑፍ እዩ ትሕዝቶና ተኸታተልኩም ርእይቶታትኩም ክትጽሕፉልና ከምኡውን ላይክ ብምግባርን ናብ ካልኦት ብምብጻሕን ክትተሓባበሩና ደጋጊምና ንዕድም ንስኻ ኢኻ ትመርሓና ብቑዕ መራሒ ተሳኢኑስ ኣብ ዓዲ ዕውራት ናብ ዝነገሰ ባዕሉ ናብ ዝተሸመ ከይሓፈረ ኣነ መራሒኹም እየ ባህሊ ናብ ቆፅሊ ሓፋሽ ዘይወደቆ ተበላፀ መራሒ ዝተመርኮሱ ብዙሓት ሰባት ይረኣዩ ንጽጋብን ፍትሕን ህዝብና ኢና ንቃለስ ዝብሉ ሰዓብቲ ንጥሜትን ግጭትን ህዝቢ ንዝሰርሕ ስደተኛ መራሒ ክስዕቡ ዘስተውዓለ ኣስተውዒሉሎም ኣሎ መራሕትኹም ኢና ዝብሉ ዘይምስጡ ኣከብቲ ናይ ዝተጠፍጠፋ ዝተፈላለያ ጥሩፋት ናይ ተቃውሞ ውድባት ክባዝሑ ዝረኣየ ዘበለ ኩሉ ኣስደሚምዎ ፀረፍቲ ህዝቦም ፀረ ታሪክ ሃገሮም መገብቲ ፀላእቶም ዝኾኑ ተበለፅቲ መራሕቲ ናይ ውፅዓት ስደተኛታት ምዃኖም ነቲ ሓቀኛ ደላይ ፍትሕን ለውጥን ዝኾነ ኤርትራዊ ተስፋ የቁርጽ መራሕትን ተበዚሖም ተኸተልቲ በዓልመን ከም ዝኾኑን ናበይ ከም ዝመርሑን ድማ የጠራጥር ብዝኾነ ግን ህዝቢ መርሐ ለውጥን ዕቤትን ይደልሎ ድሕሪ ስርዓት ምልኪ ኣየናይ ስርዓት ይነግስ ይኸውን ዝብል ሕቶ ብተደጋጋሚ ይስማዕ መን ናብ ሰላምን ዕቤትን ይመርሓና ይኸውን ዝብል ስጋት ሕቶ ናይ ብዙሓት ዜጋታት ኮይኑ ምቕራቡ ኣየቋረፀን ሰላማዊ ነብራ ክመርሕ ዝተኸልከለ ህዝቢ ሰላማዊ መራሒ ክነግሰሉ ይህንጠሎ ንኹናት ተማኺሩ ንሰላም ዝተፋነን መሪሕነት ዝጽይን መንእሰይ ኣዝዩ በርኪቱሎ ድሕሪ ብዙሕ መከራን ግዳይነትን ንጻሕተርቲ ፍልልያት ፈንፊኑ ንባሃግቲ ብዙሕነታዊ ሕብረትን ጽባቐን ሃገሩ ዝሃርፍ ብዱል ኤርትራዊ መንእሰይ በርኪቱ ከም ዘሎ ዝእንፍቱ ምልክታት ይዓዙ ኣብ ነዊሕ ሰንሰለታዊ ታሪኹ ብኩለንትንኡ ንዝተኣሳሰረ ሓድነት ህዝቢ ክበትኩ ንዝሕልኑ ኣብ ዓዲ ዕውራት ጥራይ ንዝደመቑ መራሕቲ ሰልፍታትን ውድባትን ዝረትዕ እንምነዮ ሓየትን በሊሕን ሃገራዊ መራሒናስ ኣበይ ኮን ይህሉ ይበሃል ኣሎ እወ ንቡቱን ማዕዶ ዝጠምር መራሒ ይድል ኣሎ ንዝተሰብረ ኣሃዱታት ሃገር ዝጽግን ክኢላ ፈዋሲ ይጥለብ ኣሎ ጸጋ ሓፋሽ ኣብ ጥቕሚ ሓፋሽ ዘውዕል ወዲ ሓፋሽ ካብ እምሮን ልብን ሓፋሽ ክውለድ ትጽቢት ይግበር እቶም መራሕቲ ኢና እናበሉ ዝእከቡን ዝብተኑን ዘለዉ ሰባት ንባህጊ ሓፋሽ ንምምላእስ ይትረፍ ንምርዳኡ ዝበቕዑ ከም ዘይኮኑ ባዕሎም ስለ ዘመስከሩ ንኩለንትና ኤርትራ ዝበቅዕ መራሒ ተደሊሎ ደጋል ሓሳብን ስሱዕ ሸውሃትን ሒዞም ኣነ ዝብሉ በዚሖም ኣለዉ እሞ ጽሩይ ሓሳብን ልክዑ ዝፈልጥ ሸውሃትን ዝውንን መንእሰይ መራሒ ይህረፍ ኣሎ እንሆ ድማ እቲ ብሃገራዊ ስምዒታት ዝድረኽ ውነይ ኣብ መናድቕ ኣእምሮይ ንዓኻ ነቲ ብቑዕ ኤርትራዊ ሃገራዊ መራሒ ይቕርበለይ ኣሎ ደቂ ሃገረይ ቆጽሊ ዘውድቑልካ ሕሩይ ኣገልጋል ሓፋሽ ከም እትኸውን ውሽጠይ ይነግረኒ ትምህርትኻ ተመክሮኻ ባህግኻ ሃገራውነትካ ወድዓውነትካ ነዚ ከም ዘብቅዓካ ኣይጠራጠርን ንስኻ ንፍትሒ ኤርትራ ንንግስነት ህዝባ ንተጠቃምነት ጸጋኣ ንድምቀት ክቡር ታሪኻ ንምግሳጽ ተናኸስቲ ጎረባብታት ትበቅዕ መራሕየ ኢኻ ኣብለካ ኣለኹ ብደም ወለዶታት ንዝተጻሕፈ ታሪኽ ንምድምሳስ ዘንቀደ ናይ ሓደ ዓሌታውን ሃይማኖታውን ምንቅስቓስ ጉጅለ ሓላፊ ሃገራዊ መራሒ ክኸውን ስለ ዘየፍቅደሉ እየ ንዓኻ ንሃገራዊ ዝመርጽ ዘለኹ ብዙሕነት ብሄራት ጸይኑ ጠበቓ ሓንቲ ብሄሩ ዝኾነ መንእሰይ ኣብ መሬተይ ክነግስ ስለ ዘይግባእ ንብሄራት ሃገርካ ክትሓቁፍ እትቕጀለኒ ንስኻ እቲ ምሉእ ኤርትራዊ መራሒ ጥራይ ኢኻ ንዓኻ ኣሚነ ድማ ሃይማኖተይ እምበር ሃይማኖትኩም ኣይግድሰንን ዝብል ደፋር ከይመጽእ እሞ ብነውሩ ከይዕወተልና ስክፍታ የብለይን ዶም ሕቡራት ብሄራትን ሃይማኖታትን ዝተኻዕዋን ዘድመቓን መሬትና ነዚ ናይ ከንቱታት ነውሪ ክጾረያ ዝብል ሓሳብ ኣይወረንን እሞ እዞም ግዜ ዝሃቦም ሰበርቲ ሓምሓም ከም ሓሳቦም ከይገብሩን ባህጊ ሓፋሽ ክሰፍርና ዓኒ መበቆል ኣውራጃ ናይ ትብል ቃል ዘይርዳእ ፍልጠትን ልቦናን ዝረሓቆ መንእሰይ
ንዞባታት ኤርትራ ከም ማሓድር ስለ ዘይፍቅደሉ ንደረጃ ህዝበይ ዝምጥን መራሒ ክነግስ ካብ ዘለኻዮ ተንሲእካ ሃገር ዘድሕን ግቡእ ቦታ ክሓዝ ሕሩመ ኢለ ወትሩ ንስኻ ኢኻ ምስ ዘወናውን ሃገራውነትካ እትቕጀለኒ ኤርትራዊ ሃገራዊ ታሪኽ ከተኽብር ብሄራት ኤርትራ ክትጠምር ሃይማኖታት ኤርትራ ከተፋቕር ዘስርሕ ሕሩይ ምምሕዳራዊ ስርዓት ክትተክልን ብሓርነት ከተነባብርን እስእለካ ንስኻ ንሕሉፍና ተረዲእካ ኣብ ልዕሊ ህልው ሽግራትና ተዓዊትካ ንመጻኢ ናብራ ህዝብና ዝበቅዕ ፖለቲካ ክትሃንጸልና እምነየልካ ንኣምነልካን ንስኻ ንዝተዘርገ ፖለቲካዊ ርድኢት ናይዞም ግዜ ዝበደሎም ዘርከበ ዝሰበኾም ስደተኛታት መንእስያት ከተጽሪ ትረኣየኒ ሰሚዖምን ተሰሚዖምን ድሕሪ ምስምምዖም ንህንጸት ሃገሮም ዝበቅዕ ሕግን ስርዓትን ዘዳልው ሃገራውያን መንእስያት ንኽፍጠሩ ክትመርሕ እንከለኻ ኣብ ምንቅስቓሳትካ ዕዘበካ ንስኻ ብዘርከቡ ለፍለፍቲ ስለ ዘይትጉተት ኣስተውዒሎምን ተሰማሚዖምን እምበር ተጎቲቶም ስዕቡኻ ተኸተልቲ ክትጽኢን ርእየካ ንስኻ መጻወቲ ግዜ ዝፈጠሮም ማሕበራውያን መዋጥር ክትከውን ስለ ዘየፍቀድካ ንወገናትካ ካብ ግዳይነት ቴክኖሎጂ ከተገላግሎም እብህገካ ነዚ ከም ትኽእል ድማ ኣኣምነልካ ከምዚ ዘብለኒ ብዙሕ ነጥብታት እዩ ዘለኒ ኣብ ዝርቡሽ እዋን እተንጸባርቆ ርግኣት እገርመኒ ዘርከበ ዓዋብ ዝብለሉ እዋን እተርእዮ ዘለኻ ስቕታ ንመጠን ዓቕልኻ ይሕብረኒ ናይ ፍልጠት ሸውሃትካ ንስፍሓት ኣእምሮኻ ይስእለለይ ከምቶም ርሒብ ዓለምን ሃገርን ዝጸቦም ጸበብቲ እቲ ዘለኻዮ ኩርናዕ ስለ ዘይጸበካ ንተስፋታተይ ተዕብየለይ ንናብራ ኾነ ተመክሮ ህዝብታት ከይተገንዘቡ ከም ዝምድሩ ንኸይትኸውን እትገብሮ ሰፊሕን ዓሚቑን ንባብ ይምስጠኒ ሓታቲ ብምዃንካ ኣገናዛብን ምዃን ከም እትጽዕር ይርዳእኒ ብእወታ እትጸሉን እወታውያን ዝጸልዉኻን ትመስለኒ እሞ ኣነ ንስኻን ንረብሓ ሓፋሽ ኤርትራና ክንጸላሎ እደሊ ኣብ ኣሉታዊ መደረ ከም ዝውዕሉ ስለ ዘይኮንካ ኣሉታዊ ጥጅእ ከይህልወካ ኣይሰግእን ዘተን ምኽርን እተፍቅድ ኣብ ርትዕ እምበር ኣብ ቤላቤለው ዘይትማጎት ንግዜኻ ዝምጥን ሓሳብን ውጥንን እትእንግድ ንህዝብኻ ናብ ቅድሚት እምበር ናብ ድሕሪት ዘይትወስድ መርሐ ከም እትኸውን ኣኣምን እሞ እድግፈካ ኣንታ ናይ ሕልመይ መርሐ ሃገረይ ኣብ ሃገረይ ክትነግሰለይን ሃገረይ ከተንግሰለይን እጽልየልካ ኣለኹ ኣብ ጉሁይ ውሽጥኻ ዝተዓቑረ ምስጢር ባህጊ ፍስሓ ከም ዘይተፈልዮ እስወጠኒ ውሽጥኻ ከተፈስህ ዘለካ ባህጊ ንፍስሓ ህዝብኻ ክሰርሕ ይረኣየኒ ንሃገራዊ ሽግር ዓሌታዊ መፍትሒ ከም ዘይትቕርበሉ እርዳእኒ ኣብ ሰፊሕ ሃገር ሓፋሽ ሓደ ንእሽቶን ጸቢብን ጉጅለ ዓብላሉ ኮይኑ ክዕንድር ከም ዝጽዕሩ ስለ ዘይኮንካ ንሃገረይን ንግዜይን እትምጥን ዜጋ ትመስለኒ ሰራዊት ሃገሮም ክድምሰስ ከም ዘፍቀዱ ክትግዕር ስለ ዘይሰማዕኩኻ ወሓስ ልእላውነት ሪሙ ዝኸውን ዘመናዊ ሰራዊት ክትሃንጽ ርእየካ የለን ንዝብል ቃል ከም ዝደጋግሙ ቀቢጸ ተስፋ ክትከውን ኢኻ ስለ ዘይብል እውን ሰብን መሬትን ሃገረይ ንዘለዎም ጸጋታት እተጉልሕን እተሃንጽን ትስፉውን ዕዉትን መራሒ ኮንካ ኣብ ሕልመይን ውነይን ትመላለሰኒ ንስኻ ንሃገረይን ህዝበይን ክትመርሕ ፍቓደይ ምዃኑ ድማ እንሆ ብምሉእ ውነይ ኣረጋግጸልካ ሕጊ ይከበር ስለ ትብል ኣኽባሪኡ ክትከውን ዘለካ ተኽእሎ ልዑል ከም ዝኾነ ኣሓስብ ከምዞም ብዙሓት ዓያሹ ገዓርቲ ሕጊ ዶባት ናይ ዘመናዊ ታሪኽ ተጣሒሱ ዶብ ህዝብታት ብተመሳሳልነት ቋንቋታት ጥራይ ክሕጸር ስለ ዘይትብል እመርጸካ መሰንግለ ህዝብኻ ሴርካ መሰንግለ ካልኦት ስለ ዘይትጽግን ብርትዓውነትካ እድግፈካ ኣካልካን ኣእምሮኻን ሃኒጽካ ንሃገራዊ ህንጸት ዝተዳለኻ ስለ ዝኾንካ ብሉጽ መለሳ ናይዞም ንገዛእ ርእሶም ኣዕንዮም ንኻልኦት ዝዕንዉ ዘለዉ ክትከውን ከም እትኽእል ብምሉእ ልበይ ኣምነልካ ሰብኣዊ መሰላት ዘኽብርን ዝሕሉን ሕግታት ንህንጸት ሰብን መሬትን ከም ዝበቅዕ ኣሚንካ ሃገር ብሕጊ ሓፋሽ ንኽትምራሕ መሪሕ ተራ ክትጻወት ዓቕሚ ከም ዘለካ ኮይኑ ስማዓኒ ከም ኣቦታትካ ንውሉድ እኹል ሰብ ጥራይ ዘይኮነ ንድቂ ንእንስሳታትን ኣትክልትን ዝጣበቕ ሕጊ ክኽለስን ክጸድቕን ሓምላይ መብራህቲ ክትውልዕ ምዃንካ እግንዘብ ንዓይ ትረኣየኒ ከም ዘለኻ
ብዙሓት ርትዓውያን ደቂ ሃገረይ እውን ዝርእዩኻ ዘለዉ ኮይኑ እመስለኒ ምስ ሙሉእ ሃገራዊ ወንኻ ቅልቅል ምስ በልካ ንስኻ ጥራሕ ኢኻ ትመርሓና እናበሉ ድምፆም ክህቡኻ ምዃኖም ድማ ኣይጠራጠርን ሃይማኖት ንመንፈሳዊ ጥዕና ከም ዝውዕል ክትሰብኽ ሓሊመካስ ደጊፈካየ ሰላም ካብ ዘይረኽብሉ ሃይማኖት ኩናት ክሰብኩ ከም ዝውዕሉ ብዘይ ምዃንካ ፈተኹኻን ንኣድኩኻን ሃይማኖተይ ካብ ናይ ካልኦት ሃይማኖት ይበልጥ ስለ ዘይትብል ብልጫ ረኸብኩልካ ንሕና ደቂ ሰባት ልዕሊ ሃይማኖታውያን ሰብኣውያን ንኹን ዝብል ስብከትካ ኣብ እዝነይ በፂሑስ ንሰብኣውነተይ ዓዘዞ ብሰንኪ እምነቱ ዝጉዳእ ሰብ ከይህሉ ንሓለዋ መሰል እምነት ዝተዳለወ ሕጊ ክህሉ ኣፍቂድካ ንናጽነት ህዝብኻ ክትስዋእ ሰኣልኩኻ እሞ ንውሕስነት ናጽነተይ ድምፀይ ክህበካ ተዳለኹ መሪሕነትካ ንማሕበራዊ ኣእምራዊ ስምዒታዊ ኣካላዊ ጥዕናይ እውን ውሕስነት ክፈጥረሉ ምዃኑ ኣመንኩ እዚ እምነተይ ኣብ ብዙሓት ሃገራውያን ዜጋታት ዘሎ እምነት ኢለ ስለ ዝሓስብ ንስኻ ጥራሕ ኢኻ ትመርሓና ዝብሉኻ ብዙሓት ኤርትራውያን ዜጋታት ቆፅሊ ከውድቁልካ ይረኣዩኒ ኣብ ማዕዶኻ ድማ ኣብዚ ዝማዕበለ ዘበን ዝደሓረ ኣገባባት ዝዘርኡ ሰባት ክበዝሑ ተዓዚበስ ፈንፈንክዎም ኩሉ ከም ዝፈልጡን ከም ዝኽእሉን ንምምዳር ጥራይ ዝግተሩ ሰባዶ ውሻጠ ዝኾኑ መንእስያት ምስ ገነኑ ክኽወሉ ደለኽዎም ኣናብራና ዘምኣምእ ረኽበታት ኣብ ዝበርከተሉ ዘመን ናብራና ዘኽፍኡ ሰበኽቲ ጽልእን ጥፍኣትን ዝኾኑ ወራዙ ማዕዶ ኣብ ዘዚ ተኾርንዕዎ መሪሕ ቦታ ክሕዙ ኣማዕዴስ ተቃወምክዎም መጽሓፍ ዝቐዱ ታሪኽ ዝኽሕዱ ሕድርን ውዕለትን ዝጠልሙን ዝርስዑን ምስ ዓዘዙ መጽሓፍ ዘፍቅሩ ታሪኽ ዝቕበሉ ሕድሪ ኣኽቢሮም ውዕለት ዝምስክሩ መንእስያት ክቕልቀሉ ደለኹ ንስኻ ድማ ነዚ ንሃገረይ ዘድልያ ጽባቐ ንምፍጣር እትበቅዕ ፈላም መራሒ ኾንካ ትቕጀለኒ እንሆ ድማ ክንዲ ብዙሓት ኣፍቀርቲ ኤርትራ ይኮይነ ንስኻ ጥራሕ ኢኻ ትመርሓና ኣብለካ ኣለኹ ብሃገራዊ ወኖም ኣብ ጎነይ ዝስለፉ ደለይቲ ሰናይ ህዝቦም ዝኾኑ ደቂ ሃገረይ ድማ ምስ ሓሳበይ ዝሰማምዑ ኮይኖም ደድሕረይ ክስዕቡን ክጭርሑን ርእዮምን ሰምዖምን ንስኻ እወ ኣንታ ውልዶ ኤርትራዊ መራሒ ንስኻ ጸላእን ጸራፍን ህዝብኻ ስለ ዘይኮንካ ንህዝብኻ ዝዕደል ፍቕሪ ዘለካ እመስለኒ እሞ እድግፈካ ታሪኽ ሃገረይ ንህዝቢ እናጸላእካዮ መራሒኡ ምዃን ናብ ሞትን ዕንወትን ከም ዘምርሕ ስለ ዘጋሃደለይ ንዓኻ ንኣፍቃሪ ህዝቡን ሃገሩን እምበር ንጸላእቲ ህዝቢ ኤርትራ ዝኸውን ድጋፍ የብለይን ዘይከምዞም ዘጽምሙን ዘለዉ ሰብ ቤላ ቤለው ንድምፂ ህዝቢ ዝዕፍን ዓውታ ስለ ዘይሰማዕኩልካ ኣብ ፍትሓውነት እተኣምን ገይረ እሰፍረካ እሞ ፍትሓውነት ከተስፍን ኢለ ሃገረይ ይምራሕ ሕብለካ ኣለኹ ንጹህን ጉዱእን ህዝብኻ ብዘርከቡ ክናባትን ዓንደርትን ክጉዳእ ዘፍቅድ ኣእምሮ ኾነ ልቢ ትውንን ኮንካ ኣይተራእኻንን እሞ ንሕውየት ህዝበይ ንዕብየት ሃገረይ መርሐይ ክትከውን ኣፍቅደልካ ኣለኹ በዚ ድማ ሓጹርን ድርዕን ህዝብኻ ብምዃን ካብ ኩሉ ዘለዎ ዓሚቕ ፖለቲካውን ቁጠባውን ዓዘቕቲ ከም እተውፅኦ ኣእምነልካ ካብ ሰላማዊት ሃገር ዝምንጩ ሰላማዊ ጉርብትና ከስፍን ዝኽእል ስግረ ደቡባዊ ምሕዝነታዊ ጥሙሕ ዘለካ ገይረ ስለ ዝቐርጸካ ድማ ከምዞም ኣዲኦም ገዲፎም ሓትንኦም ዝናፍቑ ንጊዜ ዘይምጥኑ መደርቲ ለፍለፍቲ ከይትኸውን ኣይሰግኣልካን ኣብ ሉዕላዊት ሃገረይ ብኽብሪ ዝነባበር ብዙሕነታዊ ህዝበይ በኣኻ ብብቑዕ ኤርትራዊ መንእሰይ እንተተመርሐ ፍቓደኛ እየ ንስኻ ኢኻ ትመርሓኒ ዝብል ፍቓደይ ብመሳቶይ ድጋፍ ከም ዝረክብ ንሉዕላዊት ሰላማዊት ሓድነታዊት ልምዓታዊት ሃገረይ ብውሑድ ሰብኣዊ ክብረት እናትገልጸት ንኸባቢኣ ሰላምን ልምዓትን ንምዕዳልን ኣብነት ንምዃንን ክትበቂዓ እወ ንስኻ ኢኻ ትመርሓኒ ንስኻን ከማኻ ኤርትራዊ ሓድነታዊ መንእሰይ ጥራይ
ክቡራትን ክቡራንን ተኸታተልትና ንሎም ዝተዳለወ ንስኻ ኢኻ ትመርሓና ዝብል ጽሑፍ ኣብዚ ተወዲኡሎ ደጊምና ሳብስክራይብ ላይክ ግበሩ ኮመንት ጽሓፉ ከምኡውን ካልኦት ንኽዕዘብዎ ኣካፍሉ ሼር ግበሩ ብምባል ንሰናበተኩም ኣብ ዝመጽእ ብኻልእ ትሕዝቶ ይረኽበና ሰላም